كاب استوديو زينا ار تي في عزوز سلامتنا تقبلوا زخبركم تعذبتنا كم يتمسيو لومي عربي اسران كلتن تقمتي مشز ترالو زيناتات وشتن وصان حزنا لكم قريبنا لنا كساف تصامه مسانا قصنحو زعدم ايدن قبر سلاسي فلما قر ندر استزينا ابو ثلاث زواتات ماكل ندو نتعاقبهم كن نقبر لهم صنحجات زيغاتات حاوي متفاني مالهم بقعتهم تحسهم زي ترقاقز من ملاخعتها سعبيناتهم سلزعبتكو قدو صوعت قريبو حرستو تاقرع نعزوانا أفاسا لزكاير وزعر زراتهم بتبقى درجة كم تبصحه حابيرهم تشاينا بقوداي الأولاونا تنقزاتها واحد نتنزخون حدقات كم زي تقبر فليتا نيتوخ متنزخن زيتا وسقات نمكتا وتهدرا وعاقمو كدفع مخانا حابيرهم ኣብ ዲሞክራሲያዊት ሪፐብሊክ ኮንጎ ኣብ ልዕሊ ሰላማውያን ሰባት ዝካየድ መጥቃዕታት እናዘይደ መፅኡ ዝርዝራት ዜና ሓበሬታ ካብ ሚኒስትሪ ጥዕና ኮሮና ቫይረስ ተረኺብዎም ኣብ ሆስፒታላት ዝዋታት ማእከልን ደቡብን ተዓቂቦም ክንክን ክግበረሎም ፀንሑ 9 ዜጋታት ሓዊዮም ተፋንዮም ኣለው ንሳቶም 5 ካብ ዝዋ ማእከል 4 ድማ ካብ ዝዋ ደቡብ እዮም بز مسارات تقلال قصري بكورونا فيروس تتلقف زيجاتات كسبلومي شو دشاشحن شو عتميتن سمانين شو مونتن بتحلا شو دشاشحن شو عتميتن سلستن كابزيوم حاويهم زد تفانو 4 حموشتن بموت زد تفليو 4 دما جنا اب هوسبيتالات تعقيبهم زركبيوم منستري تاعنا اسران كلتن تقمتي كل تشحن اسران حدن مملخعيتات وصيت كيميكالات سلازخونو مبزحتو اوان كاب طقمهم صعبيناتهم سلازعبي زيغاتات نقحاتهم كبرخم متحساسب قريبو وكيل إيرينا شويت قبر برهان بملكع صبصاب نزدالو تتحستو ليديا تخله مريم كتقربويا منجوم بقعتهم من تحستوهم من زي ترقاقت من ملاحقيتات كابتومهم حادقينيا سعبيناتهم سلازعبي زيقاتات بحفشة دك آنستيو دما بفلاي كوقدهم أب موكسو هوسبيتال زبادوبو بحفشة وحكيم دكتور تمسكن محرة أبتصويعهم ندك آنستيو دك تبعتيون زقلقلو زتفلالي أسماتن موقعولن زلوهم من ملاحقيتات أب عداقاتات كم زرأيو زتغسر دكتور تمسكن أب تمويا زنطفو كيلاتات حلاف النتاوين كوينهم كقلقلو تتقمت دما نقحاتهم كبرخو التحساسي من ملاخئيتات مبزحتو اوان قلناو سعبينات اللوم زبال الدكتور تمسكن قربتنا بحفشة قصنا دما بفلاي بتريت بمحاز تراي كاب زيد ليو رخصتات نمكل خالص الزكال ماي كم مدهانيت مزوتار تمرات مخانو ابريهم اب اوان قبزنا اب قط افلبن حقون زوات فتاقا بسنك متعداو تبوتات تكي زخصت مخانو تريت قط شقومانون مترأسن بمحلاو دما كفواس كم زكال بمتقاس مدهانيت فتاقا تباهيلو زوتر كالق سعبينات كم زلوا أنا تيروم زحمة مزي أبعد ما عسرت حموشته كسر سلاسة زولا بوزهير زين فتاقا مالتي كابعد ما سلاسة نيوجن نعبقتنا نايم رأي نداقودة يمت مالتي أنت بزح خلتك زي أنت واحد خلتك زي كحتسب على مالتي زي حدتي نايت ريت قت نحل دول مالتي كله بزيت أركي ويكا شركة زي متكام صبوي ترح أداونا صوري جرنا تحاتينا مجمرته بدحريو قتنا بماين سامنا كحتسب كلنا زبالته بزعبا مادا أبزهابو حبريتها دكتور تمسكن نحبرك قربتنا زوسن أكلاتنا زفريو لعل عقن ميلانين زتباهل بقتا بتصحي مستواقع زخصت مخانو بمتكاس تنسي حمام قرونقريت مكالخلت انسن قلي من ملاخيتاتنون تنقق خانو كم زخقلو بتوسخي قليتهم دكتور تمسكن محرتها بمودعتا أب قربا قزي أب عداقاتات نزتقل عقله قرطن ميزان سبن الدك آنسيان محلاو يقلقلي زبهال ديكساميتازون زتسمي كنينا بزيافرط أبع المياه مزوسد قلناو سعبيناتو كساب موت كم زبطح عن تيروم إذا برهاني زي حج زوهاب زلو ميزان مقجفي ويكا سبحي موسخي تباهي زوهاب تقند علامو قن نمتايت سريحون نتقرى ندري تباهي سريحون قلناو سعبينات مدهانيتيو جزء زمت قلنا وسعبي نيت من هنيتي خاء شوهات زوسخ مالتي كتقارص خلقها ببقربي هتقارص زقباك بحسب ممكن كتقارص زقباك بحسب نحرق قارص كيخا مالشو ناس سعبين الحدا خف سعبين ميزان نبور لعن نبور زقاني ميزان تقدر مالتي شوهات كاي عصب بنصار مالتي صوت دم يلي عليك نصيحنا صوت دم كاي تحت ስለዚህ ክሳብ ሞት ክብጽሕ ይኽእል ማለት እዚ ጎናው ሰዓብነት ማለት
ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ህዝቢ ንዝተዋደደሉ ትካላት ማሕበራዊ ኣገልግሎት ግቡዕ ዕቃበ ክንክንን ጽገናን ክገብረሉ ጸዊዑ ኣምባሳደር ዓብደላ ብሓለፍቲ ክፍልታትን ክኢላታትን ተሰኒው ብ1920 ጥቅምቲ ኣብ ንኡስ ዞባታት ሓመልማሎን ገለብን ኣብ ዝገበሮ ዑደት ኩነታት ኣገልግሎት ጽሩይ ዝስተማይ ጥዕና ትምህርቲ መጓዓዝያ ከምኡውን ሕርሻዊ ልምዓት ድሕሪ ምዕዛብ ዝተዋደደ ትካላት ማሕበራዊ ኣገልግሎትን መስመራት መጓዓዝያን ነዊሕ ኣገልግሎት ንኽህልዎ ደረጃኮም ጽገናን ምትዕርራይን ክግበረሉ ተላቢዩ ምስ ኣመሓደርቲ ከባቢ ሓለፍቲ ጨናፍር ሚኒስትርታትን ወከልቲ ህዝብን ድሕሪ ምዝታይ ድማ ኩሉ መዳያዊ መደባት መኸተን ምዕዋት ንቑሕ ውዳቤታት ክሕይል ብምትሕስሳብ ካብ ብማዕዲ ትምህርቲ ዝተርፍ ቆልዓ ንኸይህሉን ተሳታፍነት ክሳብ ዝለዓለ ደረጃ ንክቕጽልን ውህደት ስድራ ቤታት ኣነባበርቲ ዓድን ኣመሓደርቲ ኣከባብን ኣገዳሲ ከም ዝኾነ ገሊጹ ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኣቶ ክብሮም ንርአዩ ቦገኑ ኣታዊታት ግብሪ ጥሪትን መሬት ሕርሻን ኣብ ግዜኡ ክእከብ ድሕሪ ምዝኽኻር ንኣተሓሕዛ ገንዘብን ፋይናንሳዊ ሕሳባትን ዝምልከት መብርሂ ሂቡ ኣመሓዳሪ ዞባ ዓንሰባ ኣቶ ኣምባሳደር ዓብደላ ሙሳ ኣቐዲሙ ኣብ ንኡስ ዞባ ሓጋዝ ተመሳሳሊ ዑደትን ርክባትን ኣካይዱ ምንባሩ ዝዝከር እዩ ሃገራዊ መወከሲ ሆስፒታል ሓሊበት ኣብ ሞያውያን መሳርሒታትን ክፍሊ መጥባሕቲ ብዝተገብረ ወፍሪ ኣብ 2020 ልዕሊ 1500 ከቢድን ፎኪስን መጥባሕቲ ኣካይዱ ወኪል ኤርና ዮናታን ዕብዮን ዘዳለዎ ዜናዊ ትሕዝቶ ሰምራዊት ሊቪዮ ኣብ ሃገራዊ መወከሲ ሆስፒታል ሓሊበት ኣብ 2020 ልዕሊ 1500 ካብ መላ ሃገር ዝመጹ ሕሙማት ከቢድን ፎኪስን መጥባሕቲ ውሽጣዊ ሕማማት ተኻይዱ ኣብቲ ሆስፒታል ሓላፊ ክፍሊ መጥባሕቲ ዶክተር ዮሴፍ ዮሃንስ ንኤሪና ኣብ ዝሃቦ ሓበሬታ እቲ ዝተኻየደ መጥባሕቲ ልዕሊ 900 ከቢድ ልዕሊ 600 ድማ ፎኪስ ብምንባሩ ብምግላጽ መብዛሕትኦም ምስ ዓጽረ ሽንቲ ስርዓተ ሽንቲ ግሮንጎሪት ከረጺት ሓሞት ጀርባዶ ጸላም ከብዲ ረኽሲ ማዓንጣን ሳምቦን ምስ ሕማም ሽኮር ዝኽሰት ቁስልን ዝተኣሳሰሩ ምዃኖም ኣብሪሁ ምዚ ሓደሽ መሳርሒታት ምትእትታው ዝያዳ ብሉጽ ኣበርክቶ እንዳተገብረሉ ኸይዳሎ ኣብ መሳርሒታት ጥራይ ደይኮነ ዓቕሚ ሰብ ዝተኣታተ ዘሎ ሓደሽቲ ነገራት እውን መንእሰያት ሓካይም ኣብ ክፍሊ መጥባሕቲ እንዳተመደቡ ንዝተፈላለየ ስራሓት ናይቲ መጥባሕታዊ ኣገልግሎት ዓብ ኣበርክቶ ገብርለዉ እዚ ኸዓኒ ኣብ ስራሕና ዓብ ዝኾነ ውፅኢት የርኢ ኣሎ ስለዚ ብሓፈሽኡ እቲ ኣብ ሆስፒታልና ዝካየድ ዘሎ መጥባሕታዊ ኣገልግሎት ካብ ግዜ ናብ ግዜ ብቁፅሪን ብዓይነትን እንዳበዝሐ ኸይዳ ኣሎ ዝተፈላለዩ ደረጃ ብቕዓት ዘለዎም ሓካይም ብምስልጣን ንዓቕምና ብምምዕባል ነቲ ዘለና መሳርሒታት ብምምላኽን ንዘድልየና ሓደሽቲ መሳርሒታት ከዓ ምስቶም ዝምልከቶም ኣካላት ናይ ሚኒስትሪ ጥዕና ብምውሃድ ዓብዪ ስራሕ ይስራሕ ኣሎ ኪኢላ መጥባሕቲ ውሽጣዊ ሕማማት ዶክተር ሰናይ እያሱ ብጊድኡ ሃገራዊ መወከሲ ሆስፒታል ሓሊበት ኣብ ርእስቲ ብሞያኻ ሰሪሕካ እትረኽቦ ናይ ሕለና ዕጋበት ባይታ ምልዋጥ ተመክሮ እውን ምዃኑ ብምጥቃስ ብውፅኢት ዘሰላስልዎ ስራሕ ዕጉባት ምዃኖም ሓቢሩ ኣብ ሆስፒታል ሓሊበት ንኸባቢ 8 ዓመት ሰሪሕ ኣለኹ እቲ ዝሰርሓሉ ዘለኹ ከዓ ኣብ መጥባሕቲ ክፍሊ እዩ ሓፈሻ መጥባሕቲ እቲ ኣበጋግሳ ተሓጋጋዚ ዝኾንካ ሰርሕ ቀፂልካ ሽዑ ባዕልኻ ርእስኻ እናኽኣልካ ትመፅእ ማለት እዩ መጥባሕቲ ከምኡ ተመክሮ ካብቶም ዓበይቲ ናቐሰምካ ዝሰርሖ ዓይነት ስራሕ እቲ ዝምህረካ ኣካል ፅቡቅ ርክምህር ወይ ንኸምኡ ክፉት ክኸውን ኣገዳሲ እዩ ኣብዚ ሆስፒታልና ከዓ ከም ትሪእዎ ዘለኹም ንኸምኡ ዝኸውን ጥጡሕ ባይታ ኣሎ ማለት እዩ ኪኢላ ሕክምናዊ ምድንዛዝ ግደይ ክፍላይ ድማ ኣብ ሃገራዊ መወከሲ ሆስፒታል 12 ሞያውያን ምድንዛዝ ኣካላት ከም ዘለዎ ብምጥቃስ ኣብ ዝወሃብ ኣገልግሎት መጥባሕቲ ዝምስገን ኣበርክቶ ከም ዘለዎም ገሊጹ መደንዘዚ ከምቲ ኩሉ ግዜ ንብሎ ከምዚ ማይ ደግሚ ስኢልካ ትግጭቦ ከምኡ ነገር ኣይኮነን መደንዘዚ ሓደ ባዕዳዊ ነገር እዩ ስለዚ ንሱ ክትህቦ ከለካ እቲ ሰብ ብኡ ከተደቅሶ ከለካ ኣብ ሰውነቱ ብዙሕ ነገር ዝፈጥር ሓልዋና ኮነ ብሂወት ትህቦ ክትቋፀሮ ክኣኽል ኣለካ ብርቱዕ ከይትህቦ ወይ እውን ውሕድ ከይትህቦ በቲ ንዕኡ ዝመጣጠን ሓቐን ሂብካ ኢኻ ትቋፃፀሮ ማለት ዝኾነ ሕሙም ኣብ
بحكمنا خمس قول حمامه حب خودل يقولون ኣብ ክፍሊ መጥባሕቲ ሃገራዊ መወከሲ ሆስፒታል ሓሊበት 1 ኪላ መጥባሕቲ ኣብ መጥባሕቲ ውሽጣዊ ሕማማት ድማ 6 ተሓጋገዝቲ ዶክተራትን 11 ነርሳትን ኣብ ንጡፍ ስራሕ ይርከቡ። ሓረስቶት መምሕዳር ከባቢ ኣግራዕ ንኡስ ዘባና ኣቕፋ ኣብ ጽቡቕ ኩነታት ዝርከብ ዝራእቶም ኣብ ቀፉኡ ክሳብ ዝኣቱ ጻዕሮምን ምክትታሉን ቀጻሊ ምዃኑ ገሊጾም ንሳቶም ንኤሪና ኣብ ዝሃብዎ ሓበሬታ ኣብቲ መምሕዳር ከባቢ ክራማት ደንጊዩ ብምጅማሩ ሻቕሎት ፈጢሩሎም እኳ እንተነበረ ካብ ወርሒ ነሓሰ ግና ጽቡቕ ዝርግሕን ዓቐንን ዘለዎ ዝናብ ብምርካቡ ዝራእቶም ኣብ ደረጃ ምዕንባብን ፍረን ከም ዝበጽሐ ብምጥቃስ ሕጂ እውን ዝናብ ናይ ምቕጻል ኣንፈት የርኢ ስለ ዘሎ ርቡሕ ምህርቲ ክሕፈስ ልዑል ተኽእሎ ከም ዘሎ ኣፍሊጦም ንሳቶም ኣስዒቦም ዘሰክፍ እኳ እንተዘይኮነ ሓሓሊፉ ናይ ባርኖስ ተርእዮታት ስለ ዘሎ ሚኒስትሪ ሕርሻ ብእዋኑ ቆላሕታ ክህቦ ፀዊዖም እዚ ከምዚ ኢሉ እንከሎ መደበር ጥዕና ኣግራዕ መሰረታዊ ኣገልግሎት ብምሃብን ንቕሓት ዜጋታት ብምብራኽን ሕማማት ኣብ ምክልኻልን ህይወት ኣብ ምድሓንን ዝምስገን ኣበርክቶ ትገብር ኣላ ሓላፍታ መደበር ጥዕና ነርስ ያሲን ዓሊ ኣብ ዝሃቦ ሓበሬታ ኣብ ምክትታልን ምውሃድን ከማዊ ሓካየም ኣገልግሎት ክታበት ነፍሲ ጡራትን ዕሸላትን ምክትታል ቅድምን ድሕርን ሕርሲ ድሕነት ኣደን ህፃንን ምውሓት ከባቢያዊ ፅሬት ምቁፅፃር ሕማም ዓሶን ምዕዳል ቫይታሚን ኤን ከምኡውን ኣብ ጥዕናዊ ኣስተምህሮታት ኣተኪሮም ከም ዝነጥፉን እቲ ውፅኢት ዝምስገን ከም ዝኾነን ሓቢሩ ካብ ከተማ ናቕፋ ንሰነኽ ሰሜን 38 ኪሎ ሜትር ርሒቓ እትርከብ መደበር ጥዕና ኣግራዕ ኣብ ከባቢታት ዒላ ጸላምን ኣግራዕን ተሓትን ንዝርከብ ልዕሊ 9,000 ህዝቢ ተገልግል ክቡራት ተዓዘብቲ ድሕሪ ዝሓፀር መሰጋገሪት ኣግራዊ ዜናታት ክስዕብዩ ሳና ጽንሑ ኣብ ዜናታት ወፃኢ ቻይና ኣብ ጉዳይ ልዕላውነታን ግዝኣታዊ ሓድነታን ዝኾነ ሕድገት ከም ዘይትገብር ሎሚ 22 ጥቅምቲ ኣፍሊጣ ቻይና ነዚ ዝሓበረት ፕሬዝደንት ኣሜሪካ ጆ ባይደን ቻይና ኣብ ልዕሊ ደሴት ታይዋን ስጉምቲ ምስ እትወስድ ሃገሩ ነታ ደሴት ክትከላኸለላ ድልውቲ ምዃና ድሕሪ ምግላጽ እዩ ጉዳይ ደሴት ታይዋን ንቻይና ጥራይ ከም ዝምልከት ዘነፀረ ሚኒስትሪ ጉዳይ ወፃኢ ቻይና ኣሜሪካ ካብ ተኽታኺ መግለፂታት ክትቁጠብ ፀዊዕሎ ኣሜሪካ ኣብ ውሽጣዊ ጉዳያት ሃገሩ ምትእትታው ትገብር ከም ዘላ ዝወቅስ መንግስቲ ቻይና ንፖሊሲ ሓንቲ ቻይና ከተኸብር ብተደጋጋሚ ክጽውዕ ጸኒሑ ዘሎ ኪዳን ሰሜን አትላንቲክ ኔቶ ወታደራዊ ስግኣት ሩስያ ንምምካት ብዝብል ምኽንያት ቴክኖሎጂ ንምዕባል ልዕሊ $1 ቢልዮን ክስልዕ ምዃኑ ብ21 ጥቅምቲ ሓቢሮም ጸሓፍቲ ኪዳን ጆንስ ስቶልንበርግ ብዛዕባ እቲ ውጥን ኣብ ዝሃቦ መግለጺ ኣባል ሃገራት ኣብቲ ሩስያ ብብዝሒ ትንቀሳቐሰሉ ባሕሪ ባልቲክን ጸሊም ባሕርን ወታደራዊ ህላዊአን ክዕዝዛ ምዃነን ኣረዲኡ ንኻልኦት ሃገራት ስግኣት ክትከውን ከም ዘይትደሊ ዝሓበረት ሩስያ ግና ኔቶ በብእዋኑ ዘካይዶ ዘሎ ወታደራዊ መናውራታት ንጸጥታ ኤውሮጳ ኣብ ሓደጋ የእትዎ ከም ዘሎ ኣፍሊጣላ እቲ ኪዳን ምስ ሩስያ ኣብ ዘደቡብ ከባቢታት ተኸታኺ ወታደራዊ ምንቅስቓስ ከካይድ ምጽንሑ ይፍለጥ ዲፕሎማስያውን ወታደራውን ምትፍናን ኔቶን ሩስያን በብእዋኑ እናሻሕከረ ክመጽእ ምጽንሑ ጸብጸባት ይሕብሩ መንግስቲ ሩስያ ምስቲ ኪዳን ዝጸንሖ ዲፕሎማስያዊ ዝምድናታት ካብ ዝመጽእ መጀመርታ ሕዳር ከም ዝደስከሎ ብ18 ጥቅምቲ ምግላጹ ኣይርስዕን ኣብ ምብራቃዊ ሸነኽ ዴሞክራሲያዊት ሪፓብሊክ ኮንጎ ብሓፈሻ ኣብ ኣውራጃታት ኪቡን ኢትሪን ድማ ብፍላይ ዕጡቃት ጉጅለታት ኣብ ልዕሊ ሰላማውያን ሰባት ዘካይድዎ መጥቃዕትታት እናዘየደ ከም ዝመፀ ተቃሊሑ እዚ ዝግለጽ ዘሎ ናብ ሎሚ 22 ጥቅምቲ ኣብ ዘውግሐ ለይቲ ኣብ ኣውራጃ ኪቡ ኣብ ዝርከብ ሰለስተ ዓድታት ብዝተኻየደ መጥቃዕትታት ቆልዓ ሰበይቲ ዝርከብዎም ብውሕዱ 16 በርጌስ ድሕሪ ምቕታሎም እዩ በቲ መጥቃዕትታት ሓያሎ ካልኦት ዳሃዮም ጠፊኡ ከም ዘሎ ዝሕብሩ ሰብ መጸታ ተሃገር ቁጽሪ ሞታት ክዛይድ ከም ዝኽእል ኣሚቶም ኣለው ዛጊ
ዛጊት ናይት መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብ ምብራቃዊ ሸነኽታ ሃገር ዝንቀሳቐስ ብADF ዝፍለጥ ዕጡቕ ጉጅለ ዝፍጽሞ ክኸውን ከም ዝኽእል እዩ ዝጥርጠር ዘሎ ሰራዊት መንግስቲ ዴሞክራሲያዊት ሪፓብሊክ ኮንጎ ኣብቲ ሃገር ተዋፊሩ ምስ ዘሎ ዓቃብ ሰላም ሰራዊት ሕቡራት ሃገራት ብምትሕብባር ኣንጻርቲ ዕጡቕ ጉጅለ ወተሃደራዊ ወፍሪ የካይድ ከም ዘለካ ይገልጽ እንተኾነ ዛጊት ዝተረኣየ እወታዊ ውጽኢት የለን ዴሞክራሲያዊት ሪፓብሊክ ኮንጎ ጸጥታ ንምውሓስ ተባሂሉ ዝበዝሐ ቁጽሪ ሰራዊት ዓቃብ ሰላም ሕቡራት ሃገራት ካብ ዝተዋፈረለን ሃገራት ዓለም ምዃና እዩ ዝሕበር ኣብ ከተማ ሜልበርን ኣውስትራልያ ለበዳ ኮቪድ-19 ንምቁጽጻር ንኣስታት 9 ኣዋርሕ ዝተወስደ ናይ ምርጋጽ ስጉምቲ ሎሚ 22 ጥቅምቲ ተፋኺሱ በዚ መሰረት ንልዕሊ 260 መዓልታት ዝተዓጸዋ ትካላት ወሃብቲ ኣገልግሎት ቅጥዕታት ምክልኻልቲ ለበዳ ብዝጠልቦ ኣገባብ ስርሐን ከም ዝጅምራ ተፈሊጡ ኣስታት 70 ሚእታዊት ካብ ህዝቡ ክታብ ፀረ ኮሮና ቫይረስ ከም ዝወሰደ ዝገለጸ መንግስቲ ኣውስትራልያ ዳግማይ ናይ ምርጋጽ ስጉምቲ ከም ዘይወስድ ገሊጹሎ ኣብ ሃገራት ምዕራብ በሓፈሻ ኣብ ኣሜሪካ ድማ ብፍላይ ዋጋ ሃለኽቲ ነገራት ኣዝዩ ከም ዝነሃረ ተሓቢሩ እቲ ነሃር ዋጋታት ኣፍረይትን ኣቕረብትን ትካላት ንዘሎ ጠለብ ዝመልስ ምህርቲ ከቕርባ ብዘይ ምኽኣለን ዝሰዓበ ምዃንዮም ኪላታት እቲ ዓውዲ ዝገልጹ ዘለው ሓደ ካብ ቀንዲ ምኽንያታት ናይ ዝነሃር ዋጋታት ኣብ ምምዕባል ኣብ ዝርከባ ሃገራት ዝተደኮና ኢንዱስትሪታት ካብ ስጋኣት ለበዳ ኮሮና ቫይረስ ተገላጊለን ናብ ኣፍራይነት ተመሊሰን ሃገራዊ ጠለብ ከም ማልኣ ተጸጊመን በምህላውን ምዃኑ እዩ ዝሕበር ናይ ምጉዓዓዝን መሳለጥያን ጸገምውን እቲ ካልእ ብድሆ ምዃኑ ዝጠቕሱ ኪላታት ኣብ ወደባት ሎስ አንጀለስን ሎንግ ቪችን ዝርከባ ብጠቕላላ ልዕሊ 200,000 ኮንቴይነራት ዝጸዓና መራኸብ መርኣያ ናይቲ ተኸሲቱ ዘሎ ጸገም ምዃነን ኣብቲ ኢንዱስትሪ ዝነጥፍ ሰብ ዋኒን ይገልጹሎም በዚ ድማ ነህር ዋጋታት ሃለኽቲ ነገራት ኣብ ቀረባ መጻኢ ክመሓየሽ ዘሎ ተኽእሎ ትሑት ምዃንዮም ኪኢላታት ዝገልጹ روسيا مسرح حنطاتو زتزازمه مسمر بحرياو غاز نورد ستريم 2 كاب منغست جيرمان فقاد مزركب ابز حصر اوان قرب صعات هاغرات اوروبا كوحس سرحو كم زجمر بريزيدنت بوتين تمالي اسران حدن طقم تافليطو بريزيدنت بوتين ام مغلطيو اتي مسمر 17.5 بليون كيوبيك متر بحرياو غاز نعداغاتات اوروبا كقرب دلو كم زلو حبيرو قند طنقنايتي اب اوروبا تخسيتو زلو نهر واغا ندادن بحرياو غازن اب مسرتاوي بوليسي عدغ هاغرات اوروبا كم زمركوس زتقاس بريزيدنت بوتين اذا حدش مسمر فقاد مزركب نتعداغاتات اب مرغغا زينعق ابركتو كم زهلو حبيرو تحدش مسمر روسيا بمنجد زوبا بالتيك ناب هاغرات اوروبا تغبرو سدد بحرياو غاز عمتاوي ناب 110 بليون تربيعت متر كم زركبوي زغلص بمسرت صبصبات بسنك لبدا كوفيد-19 تعانقيفو زصنحه هاغراوي اندسترياو نطفتات ابزي اوان زي برابر سلازلو متن طلب صعات بلعل متن كم زوسخه بسنكو دما واغا ندادن بحراو غازن كم زعرغه صبصبات يحبرو اب مبرقاوي كاريبيان تركب دسيتاويت هاجر باربادوس نفلما اوان بريزيدنت بممرات مغزاتاوي حدغتات نملاي وسان سغمتي وسيدا بمسرت صبصبات لعلواين تحتواين بايتوتات هاجر ب20 طقمتي اب زوعلو حبراوي مغايا اب زتخايد مرجع ساندرا مويسن كم بريزيدنت كوينا كتغلغل تمريت علام بزي دما اتا غال 72 عامد بريزيدنت زمت 30 حدار قال محلا بمفصام ننغستي بريطانيا إليزابيث داغماويت تكيا ناي فلما باربادوساويت مراحيت هاجر كتكونيا ኣብ 1966 ናጽነታ ዝተጎናጸፈት ባርባዶስ ምስ ንጉሳዊ ምሕደራ ብሪጣንያ ጥቡቕ ምትእስሳር ከም ዝጸንሐን ብሰንኪ ቁጠባዊ ማሕነቆታት ሙሉእ ሓርነታ ከተረጋግጽ ተሸጊራ ምስናሓን ዝሕብሩ ጸብጻባት ኣብ ዝሓለፈ ቀረባ ዓመታት ግን ካብ ምሕደራ ብሪጣንያ ተገላጊላ ነፍሳ ከተመሓድር ብዜጋታታ ዝቕረብ ጻውዒት እናሓየለ ከም ዝመጸ እዩ ዝግለጽ ብዝሒ ህዝቢ ባርባዶስ ልዕሊ 300,000 ምዃኑ እዩ ዝሕበር
ናይ ሰዓት ዜናዊ መሰናዶና ንምዝዛም ኣርእስተ ዜና ክንደግም ኣብ ሆስፒታላት ዞባታት ማእከልን ደቡብን ተዓቂቦም ክንክን ግበረሎም ፀንሑ 9 ዜጋታት ሓዊዮም ተፋንዮም ኣለዉ ብቕዓቶምን ትሕዝቶኦም ዘይተረጋገፀ መመላኽዒታት ሳዕቤናቶም ስለ ዝዓቢ ክውገዱ ፃውዒት ቀሪቡ ሓረስቶት ኣግራዕ ንኡስ ዞባ ናቕፋ ሳላ ዘካየድዎ ፃዕሪ ዘራእቶም ኣብ ፅቡቕ ደረጃ ከም ዝበፅሐ ሓቢሮም ቻይና ኣብ ጉዳይ ልኡላውነታን ግዛታዊ ሓድነታን ዝኾነ ሕድገት ከም ዘይትገብር ኣፍሊጣ ኔቶ ክመፅን ዝኽእል ፀጥታዊ ስጋኣት ንምግታእ ወተሃደራዊ ዓቕሙ ከደንፍዕ ምዃኑ ሓቢሩ ኣብ ዲሞክራሲያዊት ሪፓብሊክ ኮንጎ ኣብ ልዕሊ ሰላማውያን ሰባት ዝካየድ መጥቃዕትታት እናዛየደ መፂኡ ሓፈሻዊ ናይ ሰዓት ዜናዊ መሰናዶና ኣብ ዝተዛዚሙሎ ስለምክታልኩም ነመስግን ብሩኽ ለይቲ